ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊ ኣትሌት ብርሃነ ጸጋይ ሎሚ ወጋሕታ ኣብ ቻይና ዝተኻየደ ኣህጉራዊ ማራቶን ሄንግሹይ ሌክ 2024 ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ስኮዳ ዙር ላክሰምበርግ ሰንበት 22 መስከረም ብሓምሻይ መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ድማ ተቐዳደምቲ 176.9 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚት ዝረኸበት መድረኽ ኣባል ግሩፓማ FDJ ዴቪድ ጋውዱን ውድድሩ ብ4 ሰዓትን 6 ደቂቕን 3 ካልኢትን ብምዝዛም ዕዉት ሓምሻይ መድረኽ ዙር ላክሰምበርግ ኮይኑ። ኣባል ሊድል ትሬክ ኣሜሪካዊ ኪን ሲሞንስን ፈረንሳዊ ኣባል ቶታል ኤነርጂ ጆርዳን ጄጋንትን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ቅድሚ ናብ ሃገራዊት ጋንታ ኤርትራ ምጽንባሩ ናይ መወዳእታ ጸወትኡ ዘካየደ ኣባል ሊድል ትሬክ ኣማኑኤል ገብረ እግዚኣብሔር ካብ ዕዉት መድረኽ ብ5 ደቂቕን 34 ካልኢትን ድሒሩ መበል 70 ተርታ ሒዙ ሕንጻጽ ረጊጹ። በዚ መሰረት ኢጣልያዊ ኣባል ባሕሬን ኣንቶኒ ቲበሪ ብ16 ሰዓትን 47 ደቂቕን 34 ካልኢትን ዕዉት ዙር ላክሰምበርግ ብምዃን ዘውዲ ቻምፒየን ደፊኡ። ኣብ ራብዓይ መድረኽ መሪሕነት ሒዙ ናብ ሓምሻይ መድረኽ ዝኣተወ ሆላንዳዊ ማቲው ቫንደርፑል ብ15 ካልኢታት ድሒሩ ካልኣይ፣ ዕዉት ሓምሻይ መድረኽ ዴቪድ ጋውድ ድማ ብ16 ካልኢታት ድሒሩ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሔር ካብ ዕዉት ኣንቶኒ ቲበሪ ብ25 ደቂቕን 34 ካልኢትን ድሒሩ መበል 62 ተርታ ሒዙ ውድድሩ ዛዚሙ። ብነጥቢ ሆላንዳዊ ማቲው ቫንደርፑል ብ70 ነጥቢ ቀዳማይ ኮይኑ ተዓዊቱ። ዴንማርካዊ ማድስ ፔደርሰን ብ42 ነጥቢ ካልኣይ፣ ኢጣልያዊ ኣንቶኒ ቲበሪ ብ37 ነጥቢ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሔር ብ2 ነጥቢ መበል 34 ተርታ ሒዙ። ሆላንዳዊ ኣባል ሶዳል ኩክስቴፕ ፔፒን ሬንደርስ ብ26 ነጥቢ ኣንበሳ ዓቐብ ዙር ላክሰምበርግ ኮይኑ፣ ቤልጂማውያን ደቂ ጋንትኡ ማውሮ ቫን ሰቨናን ብ20 ነጥቢ ካልኣይ፣ ሉዊስ ቨርቫይክ ድማ ብ16 ነጥቢ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሔር ብ3 ነጥቢ መበል 15 ተርታ ሒዙ። ኢጣልያዊ ኣንቶኒ ቲበሪ ብሉጽ መንእሰይ ዙር ላክሰምበርግ ኮይኑ ተዓዊቱ። ሆላንዳዊ ማውሪ ቫን ሰቨናን ስጳኛዊ ኩዋን ኣይሶን ካልኣይን ሳልሳይን ኮይኖም ስዒቦሞ። ብጋንታ UAE ንሞቪስታር ቲም ቪዝማን ኣኸቲላ ቀዳመይቲ ኮይና ተዓዊታ። ሊድል ትሬክ ብ25 ደቂቕን 4 ካልኢትን ድሒራ መበል 15 ተርታ ሒዛ ውድድራ ዛዚማ። ኣብ ሃገረ ስዊዘርላንድ ኣብ ምክያድ ዝርከብ ቻምፒየን ዓለም ሰንበት 22 መስከረም ብናይ ውልቂ ናይ ግዜ ውድድር መጋረጅኡ ከፊቱ። እዚ ውድድር ኣቐዲሙ ዓበይቲ ደቂ ኣንስትዮ ብዘካየድኦ 29.9 ኪሎ ሜትር ዝርሕቀቱ ውድድር እየን ኣካይደን። ነዛ ውድድር ድማ ኣውስትራልያዊት ኣባል FDJ ስዊዝ ግሬስ ብራውን ኣብ ሰዓት ብገምጋም 45.6 ኪሎ ሜትር እናረገጸት ንውድድራ ብ39 ደቂቕን 16 ካልኢትን 4 ንኡስ ካልኢትን ብምዝዛም ቻምፒየን ዓለም ናይ ውልቅን ናይ ግዜ ውድድርን ኮይና። እዛ ተቐዳዳሚት ዝቕጽል ዓመት ሙሉእ ኣብ ተካይዶም ናይ ውልቂ ናይ ግዜ ውድድራትን ብቐስተ ደበና ዝወቀበት ማልያ ለቢሳ ክትወዳደር እያ። ብዘይካዚ ግሬስ ብራውን 250 ናይ UCI ነጥቢ ናብ ሕሳባታ ውልቂ ሃገራን ጋንታኣን ኣበርጊታ። ሆላንዳዊት ዴሚ ቮለሪንግ ብ16 ካልኢታት ድሒራ ተዓዋቲት ብሩር መዳልያ ክትከውን ከላ፣ ኣሜሪካዊት ቺሎ ዳጊየርት ድማ ብ56 ካልኢታት ድሒራ ተዓዋቲት ነሓስ መዳልያ ኮይና። መንገዲ ቅሳነት ወልደሚካኤል ኣብ ቻምፒየን ዓለም ክትሳተፍ ምዃና ዝተረጋገጸት ሃገራዊት ጋንታ ኤርትራ ኣብዚ ውድድር ኣይተሳተፈትን። እቲ ልዑል ትጽቢት ዝተገበረሉ ዓበይቲ ተቐዳደምቲ ዘካየድዎ 46.1 ኪሎ ሜትር ዝርሕቀቱ ኣብ ከተማ ዙሪክ ዝተኻየደ ናይ ክሮኖሜተር ውድድር እዩ። ዝሓለፈ ዓመት ቤልጂማዊ ሮምኬ ኤቨነፔል ዕዉት ናይዛ ሎሚ ዓመት ንመበል 31 ግዜ ኣብ ምክያድ ትርከብ ውድድር ምንባሩ ዝዝከር እዩ። ካብዚ ብተወሳኺ ንዝሓለፉ ኣርባዕተ ዓመታት ናይ ውልቅን ናይ ግዜ ውድድርን ቻምፒየን ዓለም ዝተዓወቱላ ሰለስተ ተቐዳደምቲ ኣብዛ ናይ ሎሚ ዓመት ውድድር እውን ጽሙዳት እዮም። ኣብ 2020 ከምኡውን 2021 ዝተዓወተ ኢጣልያዊ ፊሊፖ ጋና፣ ኣብ 2022 ዝተዓወተ ኖርዌጃዊ ቶቢያስ ፎስ ከምኡውን ዝሓለፈ ዓመት ዝተዓወተ ሬምኮ ኤቨነፔል። ነዛ ውድድር ኣብ 2023 ኣብ ዝተኻየደ ቻምፒዮን ኣፍሪቃ ኣብ ናይ ውልቅን ናይ ግዜ ውድድርን ዘውዲ ቻምፒዮን ደፊኡ ዝነበረ ኡጋንዳዊ ቻርልስ ካጊሙ እዩ መዊስዋ። ኣብዛ ውድድር 31 ካብ ኤውሮጳ፣ 10 ካብ ሰሜን ኣሜሪካ፣ ሸሞንተ ካብ ኤስያ፣ ሰለስተ ካብ ኣፍሪቃን ደቡብ ኣሜሪካን፣ ክልተ ካብ ኣውስትራልያ ኣብዛ ውድድር ተጸሚዶም ዝርከቡ እዮም። ዝሓለፈ ዓመት ሬምኮ ኤቨነፔል ንፊሊፖ ጋና ረቲዑ ቻምፒዮን ዓለም ናይ ውልቅን ናይ ግዜ ውድድርን ክኸውን ከሎ፣ ንጋና ብናይ 12 ካልኢታት ናይ ግዜ ጋግ ፈልዩ እዩ። ነዛ ውድድር እውን ሬምኮ ኤቨነፔል ደጊሙ ክዕወተላ እዩ ዝለዓለ ግምት ረኺቡ። ንሬምኮ ኤቨነፔል ተኸቲሎም ድማ ብሪጣንያዊ ጆሽዋ ታርሊንግ፣ ስዊዘርላንዳዊ ስቴፋን ኩንግ፣ ኢጣልያዊ ፊሊፖ ጋና፣ ስሎቬናዊ ፕሪሞዝ ሮግሊች፣ ኣሜሪካዊ ብራንዶን ማክናሊቲ፣ ኢጣልያዊ ኤድዋርድ ኣፊኒ፣ ኣሜሪካዊ ማግናስ ሸፊልድ፣ ስዊዘርላንዳዊ ስቴፋን ቢሲጌርን ፖርቱጋላዊ ጃኦ ኣልሜዳን ብቕደም ሰዓብ ዕዉታት ናይዛ ውድድር ክኾኑ ብሕጹይነት ዝቐረቡ ተቐዳደምቲ እዮም። ንውድድር ኣትዮም ካብ ዝርከቡ 59 ተቐዳደምቲ እቶም ኣርባዕተ ኣብዚ ዓመት ውድድር ዝኾነ ናይ ክሮኖሜተር ውድድር ዘየካየዱ ተቐዳደምቲ እዮም። ፊሊፖ ጋናን ሬምኮ ኤቨነፔልን ኣብ ናይ ብሽክለታ ሞያኦም ኣብ 16 ናይ ውልቅን ናይ ግዜ ውድድራትን ክጠማጠሙ እንከለዉ፣ ኣብቲ ሸሞንተ ፊሊፖ ጋናን ሬምኮ ኤቨነፔል ብየማኒ ብቕዓት ረቲዕዎ። ኣብ መወዳእታ ኣብ ዝተዓቀነ ግዜ ቤልጂማዊ ሮምኮ ኤቨኖፔል ከምቲ ተፅቢት ተገበረሉ ንዝተሰርዐ 46.1 ኪሎ ሜትር ኣብ ሰዓት 52.1 ኪሎ ሜትር እናረገፀን ንውድድሩ ብ53 ደቂቕን ሓደ ካልኢትን 98 ንኡስ ካልኢትን ብምዝዛም ደጊሙ ንኻልኣይ ዓመቱ ዘውዲ ቻምፒዮን ዓለም ናይ ውልቅን ናይ ግዜ ውድድርን ኮይኑ ኢጣልያዊ ፊሊፖ ጋና ብ6 ካልኢታት ድሒሩ ካልኣይ፣ ካልእ ኢጣልያዊ ኤድዋርድ ኣፊኒ ድማ ብ54 ካልኢታት ድሒሩ ሳልሳይ ተርታ ሒዙ። ድምር ናይ ፕሮፌሽናል ዓወቱ ናብ 59 ዘበርኽ ሪምኮ ኤቨኖፔል ድሕሪ 50 መዓልታት ወይ ድማ ድሕሪ ሽዱሽተ ውድድራት እዮም ናብ ጎደና ዓወት ተመሊሱ። ወዲ 24 ዓመት ተቐዳዳማይ ኤቨኖፔል ዝሓለፈ ወርሒ ኣብ ፓሪስ ኣብ ዝተኻየደ ውድድራት ኦሎምፒክን ናይ ውልቅን ናይ ግዜ ውድድር ናይ ጽርግያ ውድድር ተዓዊትለን ምንባሩ ኣይርሳዕን። ኤቨኖፔል ነዛ ውድድር ምዕዋቱ ስዒቡ 455 ናይ UCI ነጥቢ ረኺቡ። ፊሊፖ ጋና 190፣ ኤድዋርዶ ኣፊኒ ድማ 140 ናይ UCI ነጥቢ ወሲዶም። በዚ መሰረት ሬምኮ ኤቨኖፔል ከም ናይ ዝሓለፈ ዓመት ብተመሳሳሊ ዓመት ሙሉእ ኣብ ዘካየዶም ናይ ውልቅን ናይ ግዜ ውድድርን ማልያ ቀስተ ደበና ለቢሱ ክወዳደር እዩ። ቻምፒዮን ዓለም ሶኒ 23 መስከረም ተቐዳደሚ ደቂ ተባዕትዮ ትሕቲ 23 ዓመት ብዘካየድዎ ናይ ውልቂ ናይ ግዜ ውድድር ክቕጽል እዩ። ኣብዛ ውድድር ድማ ተቐዳደምቲ 29.9 ኪሎ ሜትር ዝርሕቀቱ ውድድር ከካይዱ እዮም። ሃገራዊት ጋንታ ኤርትራ ኣብዚ ውድድር እውን ኣይክትህሉን እያ። ቀዳም 21 መስከረም ኣብ ቤልጅም ኣብ ናይ ሓደ መዓልቲ ውድድር ሱፐር ኤይት ክላሲክ ዝተጸምደ ቻምፒዮን ኤርትራ ናትናኤል ተስፋጽዮን ካብ ቤልጅም ከይወፀ ሰንበት 22 መስከረም እውን ናብ ናይ ሓደ መዓልቲ ውድድር ኣልፋሱን ጎጊስ ቤጅል ዝተሰመየ ውድድር ተጸሚዱ። ኣብዛ ውድድር ተቐዳደምቲ 195.8 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል ሶላል ኩክስቴፕ ቤልጂማዊ ቲም ሜልነር ንውድድሩ ብ4 ሰዓትን 17 ደቂቕን 14 ካልኢት ብምዝዛም ንወዲ ሃገሩ ኣባል ሬድ ቡል ቦራ ቤልጂማዊ ጆርድ ሚስ ብጸቢብ ስዒሩ ዕዉት ናይዚ ሓደ መዓልቲ ውድድር ኮይኑ። ኣባል ቲም ቪዝማ ሆላንዳዊ ኦላፍ ኮይ ድማ ሳልሳይ ተርታ ሒዙ። ኣባል ኤሌክትሪክ ቻምፒዮን ኤርትራ ናትናኤል ተስፋጽዮን ካብ ዕዉት መድረኽ ብ1 ደቂቕን 4 ካልኢትን ድሒሩ መበል 95 ተርታ ሒዙ ውድድሩ ዛዚሙ። ንዓመት 2024 ምስ ማሌዥያዊት ጋንታ ትረንካኑ ሳይክሊንግ ቲም ብምዃን ዘሕለፈ ኤርትራዊ መርሃዊ ቅዱስ ምስ ስጳኛዊት ክለብ በርጎስ ብኤጅ ክሳብ 2026 ምስኣ ክጻወት ከም ዘፈረመቶ እታ ጋንታ ሓቢራ። ምስ ደቡብ ኣፍሪቃዊት ክለብ MTN ኩቤካ ድሕሪ ዳሜንሽን ዳታ ዝተባህለት ንመጀመርታ ግዜ ኣብ 2015 ምስ ዳንኤል ተክለሃይማኖት ብምዃን ቀዳሞት ጸለምቲ ኣፍሪቃውያን ኣብ ቱር ዲ ፍራንስ ዝተሳተፉ ክኸውን ዝኸኣለ መርሃዊ ቅዱስ ትሽዓተ ግዜ ኣብ ግራንድ ቱር፣ ቮልታ ስፓኛ፣ ጂሮ ዲ ኢታልያ፣ ቱር ዲ ፍራንስን ክወዳደር ዝኸኣለን ን8 ዓመታት ምስ ክለባት ወርልድ ቱር ዝተወዳደረ ምኩር ተቐዳዳማይ እዩ። መርሃዊ ቅዱስ ምስ ስጳኛዊት ፕሮ ቲም በርጎስ ብኤች ድሕሪ ምፍራሙ ናብ ፕሮፌሽናል ቅድም ብሽክለታ ምላሰይ ሕጉስ እየ፣ ብክለብ በርጎስ ተዋሂቡ ዘሎ ዕድመ ተጠቒመ ዓቕመይ ከርእየ ምባሉ እታ ክለብ ኣብ ኤክስ ሓቢራ። መርሃዊ ቅዱስ ምስ ዳይሜንሽን ዳታ ቀዲማ MTN ኩቤካ ትበሃል ዝነበረት ካብ 2014 ክሳብ 2017 ድሕሪ ምጽዋቱ ካብ 2018 ክሳብ 2021 ምስ ካዛኪስታናዊት ጋንታ ኣስታና ካዛኪስታን ብምጽዋት ካብ 2022 ክሳብ 2023 ምስ ኣሜሪካዊት ጋንታ EF ኤዱኬሽን ብምዃን እዩ ኣብ ውድድራት ወርልድ ቱር ተሳቲፉ። ኣብ 2023 ምስ EF ኤዱኬሽን ዝነበሮ ውዕል ድሕሪ ምውድኡ ምስ ማሌዥያዊት ኮንቲኔንታል ጋንታ ትሬንጋኑ ሳይክሊንግ ቲም ብምዃን ንዓመተ 2024 ዓበይቲ ዓወታት ክሓፍስ ክኢሉ እዩ። መርሃዊ ቅዱስ ኣብ ዓመተ 2024 ምስ ትሬንጋኑ ብምዃን ኣብ ፕሮፌሽናል ሳይክሊንግ ቱርኪ ኣብ ብጫ ማልያ ካልኣይ፣ ኣብ ዙር ኩማኖ ኣብ ብጫ ማልያ ሳልሳይ፣ ዙር ጃፓን ኣብ ብጫ ማልያ ካልኣይ፣ ኣብ ቱር ባይንዋንጊ ከዓ ተዓዋቲ ብጫ ማልያን ኣንበሳ ዓቕሚ ብምዃን ድሙቕ ዓወታት ክሓፍስ ክኢሉ እዩ። ኣብ 2022 ከምኡ ከዓ 2018 ቻምፒዮን ኤርትራ ክኸውን ዝኸኣለ መርሃዊ ቅዱስ ኣብ 2019 ተዓዋቲ ብጫ ማልያ ናይቲ 2.1 መዕቀን ዘለዎ ኣፍሪቃ ኣብ ቅድሚት ስራዕ ዙር ሩዋንዳ እውን ኮይኑ እዩ። መርሃዊ ኣብ ወርልድ ቱር ኣብ 2017 ኣብ ቮልታ ስፓኛ ኣብ ሓምሻይ መድረኽ ምስ ዳይሜንሽን ዳታ ብምዃን ካልኣይ ዝወፅኣሉ ኣብ ወርልድ ቱር ዝበለፀ ዘመዝገቦ ደረጃ እዩ። ቢንያም ግርማይ፣ ናትናኤል ተስፋጽዮን፣ ኣማኑኤል ገብረ እግዚኣብሔር፣ ሄኖክ ሙሉብርሃን እቶም ምስ ጋንታ ወርልድ ቱር ዝወዳደሩ ዘለዉ ተቐዳደምቲ ኮይኖም መርሃዊ ቅዱስ ከዓ ምስ ፕሮ ቲም ብምዃን ኣብ ውድድራት ግራንድ ቱር ክንሪኦ ንኽእል ተቐዳዳማይ ኮይኑ ኣሎ። ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ። ካልእ እውን ስለ ዘሎ፣ እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።